سلام كمي تغنيو زخبركم تغداتلتي سومنا مدب سبورت أبزي نايلوم يسولوس حموش تحمله كلا تشحن عسران كلا مدلاواتنا أبز حلفة سومن زي جمرنايو نقعزو قدم بشكلتا شامبيون وددر صرقيا إرترا كلا تشحن عسران كلا تنزغنة أولمبيكاوي تقداداماي مرهاو قدوس زترق تحسو كالاي كفالو كنغربالكم إنا زي كازين تساتفو إرتراوين تقدادمتي أبو وددر كلاسيك جيرو ديل ميديو برينتا نوددر بشكلتا تور دي فرانسن نزانتا حدا دقا فقعسو أقرنتن رينا كسام موداتا نغتكتاتو لنا عدمينا بخبر نغربالكم أب قداماي كفال قعزو هيوت قددم بشكلتا مرهاو قدوس إذا قداماي كساب كلتشحن 17 عامة مرات نزا حلفو موددرات تعزيبنا نيرنا كلاي كفالو يسعب كاب كلتشحن 14 عامة مرات جميرو نحموش عامتات ماليا كلب دايمنشن داتا لبيسو ستتصاوت مرهاوي أب عامة كلتشحن 18 نمو داتا جيزي مسا دوب أفريقاويت كلب وددروب زكايدلو أب فولتا كومينيتا فالنسيا اسبانيا كمون زور عمان أب 3 مدرخات مس قداموت 10 تقدادم تبمتاو سالساي زبلت اتسفو منسي كونه أب ورح ميازيا أب زور نورماندي أب حد مدرخ تاشعي درجة دحر محزو دحر كل توارح نفل ماوان حقراو الشامبيون ودر صرقيا إرتران مخان بغعام كتسيلو مرهاوي أب كلتا مدرخات زور بورغوس اسبانيا مس بلوصات حموشة تقدادم تحبيرو مفت سمتاحنتات رقصة تقداداماي بشكلتا انت زيكون من البات انجينير مخون كنيرة زول مرهاوي أبو ورح مسكرم أبو وددر جراند تور فولتا اسبانيا نرابعي جيزيوب زتودادرلو أما بالعسر 3 مدرخ شادشاي درجة حيزواتوا زفكرو مقبي انجرا مخانو زقلت مرهاوي أبز سعبة عامة 2019 مس كازاخستاناويت وورلد تيم أستانا برو نقددم نسلس عامة زغطل وددر كتمه ماليا زا حداش غانتو لبيسو أب ورح لكاتيت أب زور رواندا مسكربة دما أب كلتا مدرخات قدامي درجة أب حانت مدرخ كلاي درجة حيزو بدحر معواتو بدمر جيزي قدامي بموتا ونان بيش ماليا نايتي أب تعامت معياريو كاب كلتا نتبغلتا ناب كلتا نتبحادة كبزوبلا أب أفريقيا بعبيتو مس لا تروبيكالا أميسا بونغو زور غابون أب قدامي ترتاز تسرعن تركونا أبز قصة لورح مقابيت مرهاوي مغصب دبسايا بكتما بهردار إثيوبيا شامبيون أفريقيا كل تشحن 10 نزغونو لوددر صرقيا شاد شاي ترتات سريع ودوها أبو رحم يازيا أم مسرع قددم مبل 55 وددر بريزيدنتاوي زور تركي استساتف مرة أبز شدش مدرخات زشفنن معيرو بورلد تور زلك عنزور بدمر جيزي سالساي درجة بمحاز أم مدرخ شلمات حقوره كرمز فتصامي بورلد تور أبز لكع وددر بدمر جيزي ويكا جيسي أم مدرخ شلمات زديبه إرتراو تقدادامي عينبرن بزي كاز مرهاوي أبو وددر عقبون رابعي ترتات سرعه بدحر زي نسو أبو حسنة أبز تسلاسل زور سويزرلاند بلوص منسي زبل كبر نمركاب أبز قبر وددر شابعي درجة حيزو بون أبو وددر شامبيون إرترا مرحه أبتي بعوتناتنا البرهانة سفتسمه شامبيون وددر صرقيا إرترا كسلت أكوان تزيكاله أبو وددر كرونوميترجن نماني القبرز زيابيرن سيراك تسفو من تغتيلو تشلامي نحس مداليا خونه مرهاوي أبزور بولاند أبو وددر عقب شادشاي درجة أبو وددر كلاسيك جيرو توسكانا إيطاليا شام نايترتا أبزور غوانشي تشاينا أب حد مدرخ عسراي أب حفشا وددر بلوص منزيكا شام نايترتا استسرع له فتصاميتات قل كابتوم أب عامة 2019 زمزقبهم بلوص وصيتات يوم أب 2019 مرهاوي كم مرحي قوينو زاتولون نعود قزا روسون زي سرحلون قل وددرات كوانتا نبرة زبزح وانقن نخالود دك قانتون مدقافن نمعواتنو يسرح نيرو أبزغت صلا كلتا مسكلب أسانا زنحلن عامتاتون نزيناي قانتا سرح بالسفح ملكو عيتتا حيزوا أب عامة 2020 مس مغسات حمام كوفيد 19 بزح وددرات كوانتا زي تقايدة أب كلاي وددر كلاسيك موم فينتو ديمفيلي شالنج فرنسا ودقانتو ألكساندر فلازوف قدامي كوينو نغعوات عبيا بركتو قبره بزي كازيزي روسيا ودقانتو أب حمشاي زور بروفانس فرنسا بدمر جيزي كلاي درجة قانتو دما قدامي درجة
ኣብ መበል 44 ውድድር ላሩድ ዶሲታኔ ላደፔሽ ዱሚዲ ብጻይ ቭላዞቭ ብድምር ግዜ ሳልሳይ ደረጃ ኣብ ካልኣይ ዙር ሕቡራት ኢማራት ዓረብ ወዲ ጋንቱ ኣሌክስ ሉቼንኮ ሳልሳይ ደረጃ ክለቡ ከዓ ካልኣይ ደረጃ ሒዞም ተቋደስቲ ሽልማት ንክኾኑ ልዑል ተራ ተፃወተ ኣብ ርእሲ እዚ ንሱ እውን ኣብ መበል 35 ውድድር ሰቲማና ኢንተርናሲዮናሌ ኮፒ ባርታሊ ንውድድር ክሮኖሜትር ሻብዓይ ብድምር ግዜ ከዓ ሻምናይ ዝበለፀ ተቐዳዳማይ ኮይኑ ዛዘሞ ኣብ ወርሒ ሚያዝያ 2021 ናብ ዝተኻየደ መበል 56 ውድድር ፕረዚደንታዊ ዙር ቱርኪ ኣብ ሓምሻይ መድረኽ መርሃዊ ሻድሻይ ክወፅእ እንከሎ ብድምር ግዜ ከዓ ንሱ ሓምሻይ ጋንቱ ከዓ ካልኣይ ተርታ ተሰርዑ ኣብ ወርሒ ሰነ ኣብ ሳልሳይ መድረኽ መበል 45 ውድድር ላሩድ ዶሲታኔ ላደፔሽ ዱሚዲ ሻብዓይ ኮይኑ ዝተዓወተ መርሃዊ ብድምር ግዜ ሻምናይ ደረጃ ክሕዝ እንከሎ ወዲ ጋንቱ ኦስካር ሮድሪገዝ ሳልሳይ ክለቡ ድማ ቀዳሞት ተዓወቲ ኮኑ ድሕሪ 5 መዓልትታት ናብ ዙር ኣድሪያቲካ ሎኒካ ዝኣተወ መራ ብድምር ግዜን ኣብ ውድድር ዓቐብን ካልኣይ ደረጃ ብምዃን ናብ ፖድየም ደየበ ብምቕጻል ላሞ ዳታ ወርሒ ሰነ ዝተሳለጠ ሻምፒዮን ውድድር ክሮኖሜትር ኤርትራ ቀዳማይ ብምዃን ዘውዲ ሻምፒዮን ክደፍእ እንከሎ ኣብ ውድድር ጽርግያ ከዓ ኮኸብ ናይቲ ዕለት ኮይኑ እኳ እንተወዓለ ብዳዊት የማነ ተበሊጹ ካልኣይ ደረጃ ሓዘ ኣብ ዝተረፈ ኣዋርሕ ናይቲ ዓመቲ መርሃዊ ኣብቲ ብዙሕ ዘየድመዓሉ ውድድራት ክላሲክ እንተዘይኮይኑ ኣብ ካልእ ዙራት ኣይተኻፈለን መርሃዊ ቅዱስ ነዛ ፋሪቕናያ ዘለና ዓመተ 2022 ማልያ ኣሜሪካዊት ወርልድ ቱር ቲም ኤዱኬሽን ኢዚ ፖስ ለቢሱ ተቐበላ ምዛ ጋንታ ንክልተ ዓመታት ውዕል ዝኣተወ መራ ኣብዚ ዓመት ጥራይ ዛጊታ ውድድር ዙር ሕቡራት ኢማራት ዓረብ ቮልታ ቺክሊሳ ካታሎኒያ ዙር ኣልፕስ ጂሮ ኢጣልያ ክላሲክ ሞንቬንቶ ደንቨልን ሻምፒዮን ኤርትራን ተቐዳዲሙ ይርከብ ንሱ ኣብቲ ንኻልኣይ ግዜኡ ዝተሰለፈሉ ጂሮ ዲ ኢጣልያ ወዲ ጋንቱ ጆን ካርቲ ብድምር ግዜ ታሽዓይ ኣብ ውድድር ክላሲክ ሞንቬንቲዩ ደንቨለ ብፆቱ ሮበን ጉሬሮን ኤስቴባን ቻቬዝን ቀዳማይን ካልኣይን ኮይኖም ንክዕወቱ ወሳነ ተራ ተፃወተ ኣብ ሻምፒዮን ኤርትራ ውድድር ክሮኖሜትር ንቢንያም ግርማይ ተኸቲሉ ካልኣይ ተርታ ክስራዕ እንከሎ ኣብ ዝሓለፈ ሰሙን ኣብ ዝተቐንዐ ውድድር ፅርግያ ከዓ ምስ ናትናኤል ተስፋፅዮን ንልዕሊ 110 ኪሎ ሜትር ሃዲሙ ንዝበዝሐ ክፋል ናይቲ ጉዕዞ ባዕሉ ብድሕሪ ምቕላሱ ንኻልኣይ እዋን ጋማ ሻምፒዮን ኣሰረ ኣብዚ ብዓሰርታት ኣሽሓት ዝቝፀሩ ተዓዘብቲ ብኣካልን ብዝተፈላለየ ዜናዊ ማሕበራዊ ሜድያታትን ዝተኸታተልዎ ውድድር መርሃዊ ጥራይ ዘይኮነ ተሸላሙ ወርቂ ሜዳልያ ኮይኑ ራብዓይ ደረጃ ዝሓዘ ንእሽተይ ሓዉ ሚልክያስ ቅዱስ እውን ንሳልሳይ ኮይኑ ዝኣተወ ንያት ርእሶም ስዒቡ ኣብ ውድድር ትሕቲ 23 ዓመት ዝዕድሚዮም ተቐዳደምቲ ካልኣይ ተርታ ብምስራዕ ብሩር ሜዳልያ እንጠልጢሉ ዕድሚኡ 18 ዓመት መሊኡ ዘሎ ተቐዳዳማይ ክለብ ኣስቤኮ ሚልክያስ ቅዱስ ዝሓለፈ ዓመት እውን ካብ ጁኒየር ተቐዳደምቲ ሻምፒዮን ውድድር ክሮኖሜትር ብምዃን ስድራ ቤት ቅዱስ ገብረ መድህን ልክዕ ከም ሎሚ ዓመት 2 ሜዳልያታት ሓፊሳያ ናብ ቤታ ኣትያ ኣሰር ናይቲ ኣብ ዝሓለፈ 10 ዓመታት ብዩሲኣይ ኣፍልጦ ዘሎ ውድድራት 87,192 ኪሎ ሜትር ዝኣክል ርሕቀት ተጓዒዙ ዝርከብ ዓብዪ ሓዊ መርሃዊ ዝኽተል ዘሎ ሚልክያስ ኣብ ዝሓለፈ ዓመት ምስ ኣብ ጁኒየር እትነጥፍ ባይራዳ ዝተሰሜት ፖርቱጋላዊት ክለብ ክፅምበር ዕድል ረኺቡ እኳ እንተነበረ ቪዛ ንምርካብ ብዝተፈጥረ ምድን ጉያት ግን ዕድሚኡ ካብ ክሊ ዕድመ ጁኒየር ስለ ዝሓለፈ እቲ ረኺብዎ ዝነበረ ዕድል በርዒኑ ኣህጉራዊ መዛግብቲ ቅድድም ብሽክለታ ከም ዝምስክርዎ መርሃዊ ቅዱስ ኣብ ታሪክ ቅድድም ብሽክለታ ኤርትራ ብ1959 ነጥቢ እቲ ዝለዓለ ነጥቢ ከዓቢቱ ዘሎ ተቐዳዳማ እዩ ቢንያም ግርማይ ብ1547 ናትናኤል ብርሃነ ድማ ብ1486 ነጥቢ ካልኣይን ሳልሳይን ኮይኖም ይስዕብዎ ኣለዉ ወዲ 28 ዓመት መርሃዊ ኣብ ቅድሚኡ ብርክት ዝበለ ዓመታት ብምህላው ነዚ ክሳብ ዝሕጂ መዝጊቦ ዘሎ ዓወታትን ነጥብታትን ክውስኸሉ ትፅቢት ይግበር ምስ ደቡብ ኣፍሪቃዊት ኮንቲነንታል ክለብ ኩቤካ ተሓቂፎም ዝርከቡ ኤርትራውያን ተቐዳደምቲ ናሆም ዘርኣይ ኤፍሬም ገብረ ህይወትን ገብረ ህይወት ዮሃንስን ብቕድሚ ትማሊ ሰንበት ኣብ ኢጣልያ ዝተቐንዐ መበል 37 ውድድር ክላሲክ ጂሮ ዴል ሜዲዮ ብሬንታ ተቐዳዲሞም ኣብዚ መዕቀን ደረጃ 1.2 ዝኾነ 178.2 ኪሎ ሜትር ዝሸፈነ ቅድድም ናሆም ዝርከባ ጉጅለ ካብ ዝሰረፉ መወዳደርቲ ኣምሊጣ ኣብ መዛዘሚ ሕንፃት ዝበፅሐት ክትከውን እንከላ ኣብ መወዳእታ ዝተገብረ ውድድር ሽኳ ድማ ተቐዳዳማይ ክለብ ቤልትራሚ ኢጣልያዊ ቶማስ ፔሰንቲ ቀዳማይ ተዓዊቱ ናሆም ዘርኣይካ 7ይ ደረጃ ሒዙ
ኣብ ፕሮፌሽናላዊ ህይወት ቅድድም ብሽክለታ ናሆም እዚ ብሰንበት ዝተረኽበ ውፅኢት እቲ ዝበለጸ እዩ። ኣብዚ 4 ሰዓት 29 ደቓይቕን 20 ካሊታትን ዝሓተተ ቅድድም ኤፍሬም ገብረ ህይወት ንናሆም ካብ ዝሓዘት ተዓዋቲት ጉጅለ ብ11 ደቓይቕን 3 ካሊታትን ድሒሩ መበል 39 ተርታ ተሰሪዑ። ዮሃንስ ገብረ ህይወት ግን ምስ ካልኦት 80 ተቐዳደምቲ ነቲ ዝተመደበ ርሕቀት ክዓምዎ ብዘይምኻሎም ውድድር ኣቋሪፆም ወፂኦም። ወዲ 19 ዓመት ናሆም ዝረኣይን ወዲ 20 ዓመት ኤፍሬም ገብረ ህይወትን ኣብዚ ሒዝናዮ ዘለና ዓመተ ውድድር እዮም ካብ ሃገር ወፂኦም ምስ ክለብ ኩቤካ ተጠርኒፎም። ወዲ 21 ዓመት ገብረ ህይወት ከዓ ምዛ ንልዕሊ 10 ዓመታት ንብርክት ዝበሉ ኤርትራውያን ተቐዳደምቲ ዕድል ክትህብ ዝጸንሐት ክለብ ካልኣይ ዓመቱ ኣውፂሩ ይርከብ። ኣብ ዓለምና ዝለዓለ ስም ዘለዎ ቅድድም ብሽክለታ ግራንድ ቱር ፈረንሳ ብዓርቢ ባሕቲ ሓምለ ኣብ ከተማ ኮፐንሃገን ዴንማርክ 13.2 ኪሎ ሜትር ብዝሸፈነ ውድድር ክሮኖሜትር ንመበል 109 እዋን ኣሃዱ ኢሉ መጋረጆ ቀንጢጡ። ቱር ደ ፍራንስ ቀዳምን ሰንበትን እውን ብውድድር ጽርግያ ቀፂሉ ዝወዓለ ክኸውን እንከሎ ክሳብ ሕጂ ተዓሚሙ ብዘሎ 3 መድረኻት ተቐዳዳማይ ኔዘርላንዳዊት ወርልድ ቱር ቲም ጃምቦ ቪስማ፣ ቤልጅማዊ ቮውት ቫን ኤርት ካልኣይ ንዘሎ ወዲ ሃገሩ ተቐዳዳማይ ወርልድ ቲም ኩዊክ ስቴፕ ኣልፋ ብ7 ቃሊታት በሊጹ ብጫ ማልያ ለቢሱ ይርከብ። ብዘይካዚ 107 ነጥቢ ዋሊሉ ዘሎ ፋን ኤርት ንኔዘርላንዳዊ ተቐዳዳማይ ጋንታ ኩዊክ ስቴፕ ኣልፋ ፋቢዮ ያቆብሰን ብ17 ነጥብታት ቀዲሙ ንቐጠልያ ማልያ ሽኳውን ደሪቡ ተቆጻጺርዋ ኣሎ። ማልያ ንጉስ ዓቐብ ምስ ዴንማርካዊ ተቐዳዳማይ ወርልድ ቲም ኢኤፍ ኤዱኬሽን ኢዚ ፖስት ማግኑስ ኮርት ጻዕዳ ማልያ ብሉጽ ተስፉ መንሰይ ምስ ኣባል ወርልድ ቲም ሕቡራት ኢማራት ዓረብ ስሎቬንያዊ ፖጃይካር ታደይ ኣለዋ። ብጋንታኻ ክለብ ጃምቦ ቪስማ ንክለባት ኢኔዮስ ግሬናዲየርን ንትሬድ ሴጋ ፍሬዶን ኣኸቲላ ቀዳመይቲ ኮይና ምምራሕ ትርከብ። ቀዳሞት 3 መድረኻት ኣብ ሃገረ ዴንማርክ ዘሳለጠ ሎብ ዘበን 3349.8 ኪሎ ሜትር ዝጓዓዝ ቱር ደ ፍራንስ ትማልሶኒ የዕሪፉ ድሕሪ ምውዓሉ ሎሚ ሰሉስ ናብ ሃገረ ፈረንሳ ብምስጋር ካብ ዳንከርክ ናብ ካሌ 171.5 ኪሎ ሜትር ዝኣክል ርሕቀት ክሽፍን እዩ። ብኣማየር ስፖርት ኦርጋናይዜሽን ዝፍለጥ ነዚ ውድድር ዝውድብ ትካል ሎብ ዘበን 2.6 ሚልዮን ዩሮ ዝግመት ፋይናንሳዊ ሽልማት ድልው ገይሩ ኣሎ። እዚ መጠን ገንዘብ ምስ ተዓወቲ ባይታ ቴኒስ ዝረኽብዎ ሽልማት ክነጻጸር እንከሎ ናይ ሰማይን ምድርን ፍልልይ ኣለዎ። ውድድር ባይታ ቴኒስ ዊምበልደን ከም ኣብነት እንተዳ ወሲድና ብሓፈሻ ነቲ ውድድር 4,799,650 ዩሮ ሽልማት ይስልዓሉ። ሻምፒዮን ናይ ዝውድድር ዝኾኑ ደቂ ተባዕትዮ ይኹኑ ደቂ ኣንስትዮ ተዓወቲ ኸኣ ነፍሲ ወከፎም 1,981,697 ሚልዮን ዩሮ ኣታዊ ይረኽቡ። ኣቐዲምና ዝገለጽናዮ ሎሚ ዓመት ብሓፈሽኡ ንመላእ ውድድር ቱር ደ ፍራንስ ተመዲቡ ዘሎ መጠን ሽልማት ምዚ ውልቀ ኣትሌታት ባይታ ቴኒስ ዝወስድዎ መጠን ሽልማት ዝጸጋጋዕ እዩ። ቱር ደ ፍራንስ 24 ሓምለ ከተማ ፓሪስ ኣብ ዝፍጸመሉ ብድምር ግዜ ጎብለል ኮይኑ ወፂኡ ብጫ ማልያ ዝብሕት ተቐዳዳማይ 576,790 ዩሮ ጉንዑ ክዋሃቦ እዩ። ካልኣይን ሳልሳይን ኮይኖም ንዑ ተኸቲሎም ኣብ ፖድየም ዝድይቡ ተቐዳደምቲ ኸኣ ብቕደም ተኸተል 200,520 ከምኡውን 100,780 ዩሮ ተቐሪቡሎም ኣሎ። ብዘይካዚ ወነንቲ ቀጠልያ ማልያ ከምኡውን ማልያ ንጉስ ዓቐብ ነፍሲ ወከፎም ከባቢ 25,000 ዩሮ ተሸላሚ ጻዕዳ ማልያ ብሉጽ መንሰይ ከባቢ 20,000 ዩሮ ክድልቡ እዮም። ኣብ ነፍሲ ወከፍ መድረኽ ቀዲሙ መዛዘሚ ሕንጻት ዝረግጽ ተቐዳዳማይ ዓስቡ 10,960 ዩሮ ክኸውን እንከሎ ካልኣይ 5,420 ዩሮ ሳልሳይ ድማ 2,770 ዩሮ ጻማ ኣለዎም። ነፍሲ ወከፍ ነቲ ኣብ 21 መዓልታት ዝሽፈን ተመዲቡ ዘሎ መጠን ርሕቀት ዝዓምም ተቐዳዳማይ ብሸነኹ 920 ዩሮ ክቕበል እዩ። ብደረጃ ጋንታ ኣብ መወዳእታ ዓወቲ ዝኾነት ክለብ ከባቢ 50,000 ዩሮ ክወሃባ እንከሎ ካልኣይ ከባቢ 29,000 ዩሮ ሳልሳይ ከዓ 20,000 ዩሮ ክትረክብ እያ። ሮልፍ ባንትል ይበሃል። ብዛዕባ እቲ ኣብ ወርሒ ሕዳር 2015 ኣብ ስዊዘርላንድ ጋዜጣ ሽፋይዝ ኣም ዘንታግ ተሓቲሙ ዝወፀ ስዒብና ነዘንትዎ ዛንታ ክትረኽ እንከሎ ዕድሚኡ 71 ዓመት መሊኡ ነይሩ።
መበገሲ ዛንታ ሰሉስ 24 ናሓሰ 2004 ኮይኑ እቲ ዕለት ስዊዘርላንዳዊት ክለብ ባዝል ምስ ኢጣልያዊት ክለብ ኢንተር ሚላን ኣብ ከተማ ሚላኖ ስታድየም ሳንሲሮ መጻረይ ግጥም ሻምፒዮን ኤሮጳ ዝካየደሉ እዩ። ነቲ ክለብ ኢንተር ሚላን 4-1 ዝተዓወተትሉ ፀወታ ንክዕዘቡን ነጋንቶኦም ደገፍ ክህቡን ካብ ስዊዘርላንድ ናብ ኢጣልያ ዝገሹ ሰዓብቲ ክለብ ባዝል ሮልፍ ባትልን ኣዕረኽቱን ይርከብዎም። ባንትል ናብ ሚላኖ ብሰላማትዩ ቦትኡ ሒዙ ነቲ ግጥም ክከታተል ጀመረ። ይኹን እምበር ኣብ መንጎ ፀወታ ሽንቲ ማይ ክስዕሮ ደልዩ ስለ ዘሸገሮ ነቶም ምስ ሓቢሮም ዝተጓዓዙ ብፀቱ ሓዲጉ ናብ ዓይኒ ምድሪ ምርሐ። ንሱ ዓይኒ ምድሪ በፂሑ ሽንቱ ድሕሪ ምቕዓው ናብ ኮፍ መበልዩ ክምለስ ኣብ ዝሃቀነሉ ዝነበሮ ቦታ ጠፊእዎ ዓወንወን በለ። ንመመፅቲ ይኹን ኮፍ መበልዩ ክረኽቦም ኣይከኣለን። ግጥም ተዛዚሙ ኣብ ግዳም ወፂኡ ነታ ካብ ስዊዝ ኣሳፊራቶም ዝመፀት ኣውቶቡስ ክረክብ ኣብ ዝተንቀሳቐሰሉ እውን ሕማቕ ዕድል ኮይኑ ኣይተዓወተን። ባንትል ዝፀገም ከጓንፎ እንከሎ ኣብ ጅቡኡ 20 ዩሮን 15 ፍራንክ ስዊዝን ጥራይ እንተዘይኮይኑ ተንቀሳቓሲ ቴሌፎን ይኹን ቁፅሪ ስልኪ ናይ መማፅእቱ ይነበሮን። ስለዚ ኣብዚ እዋን ኣብ ሓፂር ግዜ ብቐሊሉ ናብ ሃገሩ ዝምለሰሉ ተኽእሎ ኣይነበሮን። ኣመና ሰታይ ብምዃኑ ኣብ ከተማ ባዝል ምስ መሰልቱ ብሓደ ሓበራዊ መንበሪ ማእከል ተሃድሶ ተዓቒቡ ዝነብር ባንትል መንነት ኣቦ ከይፈለጠ ምስ ወላዲቱ ድሕሪ ምዕቋቑ ኣብ ንኡስ ዕድሚኡ ካልኦት ኣለይቲ ተረኺቦም እዮም ኣዕብዮሞ። ንሱ ሓዳር ይኹን ውላድ የብሉን ጥራይ ዘይኮነስ ብዛዕባቶም ዘዕበይዎ ኣለይቲ እውን ቅንጣብ ትኹን ሓበሬታ ክህብ ፍቓደኛ ስለ ዘይኮነ ብቐረባ ዝፈልጦ ዘመድ የብሉን። ብሕፅረት ገንዘብን በዚ ምክንያትን ከዓ ኣብ ሚላኖ ምስ ጠፈ ናብ ከተማ ባዝል ንክምለስ ህንጢነት ኣይነበሮን። ከም ውፅኢት ናይዚ ድማ ኣብታ ከተማ ንናብራ ጎደና ሄይሉ ተተሓሓዞ። ሓለፍቲ መገዲ ብዝምጥውሉ ገንዘብ መግቢ ይኹን ሽጋራ ከዓ ሂወት ይመርሕ ነበረ። ብተወሳኺ እውን ኣብ ሰሙን ሓደ ግዜ ኣብ ህዝባዊ መሕፀቢ ሰብነት እናኸደ ሰብነቱ ከፅር እንከሎ ኣብ ህዝባዊ ቤት ምንባብ እናተመላለሰ እውን ናይ ምንባብ ሸዋቱ ይዕግስ ነበረ። ኣብ ሓበራዊ መንበሪ ማእከል ተሃድሶ ዘጋጥሞ ዝነበረ ኣተኻ ወፀኻ ዝብል ንናፅነቱ ዝድርት መምርሒታት ተሳዒሩ ኣብ ከተማ ሚላኖ ሓድሽ ናፅነት ስለ ዘስተማቐረ ነታ ከተማ ኣመና ኣፍቀራ። ሂወት ዞባ ባጅዮ ሚላኖ ዝመቀሮ ባስትል ናብ ዓድኻ ምምላስ ዝብል ሓሳብ ኣብ እምሩ ብፍጹም ስለ ዘይተዛወረ ሓደ ሓደ እዋን ኣብ ህንፃዊ ስራሓት እናሸቀለ 11 ዓመታት ከም ሓንቲ መዓልቲ ኣብ ጎደና ነበረ። ባንትል ኣብ ከተማ ሚላኖ 11 ዓመታት ኣብ ዝረገጸሉ ናይ ኣጋጣሚ ኮይኑ ይወድቕ እሞ ኣብ ሰለፉ መስበርቲ ዓፅሚ ጎነፎ። እዚ ሒደት ቋንቋ ጥልያን ዝመልቕ ስዊዘርላንዳዊ ድሕሪ ምውዳቑ ሕክምናዊ ረድኤት ንምርካብ ናብ ሆስፒታል ኣቕንዐ። ኣብ ሆስፒታል ምስ በፅሐ ሓደ ካብ ሰራሕተኛታት ሆስፒታል መረጋገፂ ሰነድ ውሕስነት መድሕን ሕክምና ንክህቦ ሓተቶ። እንተኾነ ግን ንሱ ኣብ ግዳም ጎደናታት ከተማ ሚላኖ ዝነብር ተናባይ ጎደና እምበር ኢጣልያዊ ዜጋ ወይ ሕጋዊ መንበረቲ ሃገር ዘለዎ ሰብ ስለ ዘይኮነ ነቲ ሰራሕተኛ ዘቕርበሉ መረጋገፂ ይነበሮን። ስለ ዝኾነ ከዓ እንታይ ነቱ ገሊፁ ሰነድ ከም ዘይብሉ ገለጸ። ክፍሊ ምምሕዳርቲ ሆስፒታል ንጉዳይ ባንትል ዝምልከት ሓበሬታ ካብ ሰራሕተኛው ምስ በፅሖ ብኡ ንብኡ ምስ ኣብ ከተማ ሚላኖ ዝርከብ ቤት ፅሕፈት ቆንስል ስዊዘርላንድ ርክብ ፈጢሩ ነቲ ሓበሬታ መሓላለፈሎም። መንግስቲ ስዊዘርላንድ ብወገኑ ነቲ ሓደጋ ዝወረዶ ግዚኡ ንምርዳእ ላዕልን ታሕትን ኢሉ ባንትል ናብ ሆስፒታል ዩኒቨርሲቲ ባዝል ኣግዓዞ። ኣብቲ ሆስፒታል ኣድላይ ዘበለ ሕክምናዊ ሓገዝ ብምሃብ ከዓ ምስ ሓወየ ናብ መወዳእታ ናብ መዕቆቢ ሽማግለታት ለኣኾ። ኣብቲ ማእከል ናይ በይኑ ክፍሊ ዝተዋሃበ ባንትል ኩሉ ወፃኢታቱ ብምምሕዳር ከተማ ባዝል እናተሸፈነ ወርሓዊ 100 ፍራንክ ስዊዝ ናይ ጁባ ገንዘብ እናተቐበለን ካብ ናብራ ጎደና ተገላገለ። ነዚ ዛንቱ ኣብ 2015 ኣብቲ ማእከል መዕቆቢ ስደተኛታት ኮይኑ ዝፀወየ ባንትል መዓልታዊ 2 ቢራ ንክዕድጉ ከም ዝፍቀዶምን ወትሩ ኣጋምሸት ናብ ሱፐርማርኬት እናኸደ 2 ታኒካ ቢራ ከም ዝገዝእን ይገልጽ። ኣብ ከተማ ሚላኖ ዝነበርኩ 10 ዓመታት እኹል እዩ። ሕጂ ድማ ኣብዚ ጽቡቕ ኣለኹ፣ ጽቡቕ ድማ ስማዓንሎ ብምባል ከዓ ትረኻ ዛንቱ ይፍጽም። ክቡራት ተኸታተልትና ንሎሚ ሰሉስ ኣዳሊናዮ ዝነበርና ሰሙናዊ መደብ ስፖርት ኣብዚ ዛዚምና ኣለና። ዝመፅእ ሰሙን ብኻልኦት ሕሶ ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን ክኾነልና ንምነ።